أزيو زحزن زينا كم أخلاي بحر ليبيا استسمع لب سوار زينا 106 سبات أسافرة تقعد زنبرت جلبة 5 قلبت قباتهم دما لعلي 7 كلتن سبات دهايوم كم زي ترخبة كلتن سبات ون ميتهم كم ترخبوا 30 كلتن سبات دما هيوتهم كم زد حانيو تحبيرو مالتيو بتعمي زحزن أو زهز ساعات مناسي إرترا مناسي تجارخهم ون إثيوبياويان عددا بحري عددا سدت موتن خمس خونو ويكعنا خونو يمصلو مالتيو بتعمي زحزن بتعمي لبس سبر نزموتو منقص سمايات يوارسهم نملا بيتسب صنعات هاوكم يغني لي نفرسو إنا علما ساتلايت علما تلفزيون يوم خم يوم زولو زولو حزب التግራይ አሎ حزب التግራይ زدلو زينا نلما عندنا نفتاش قدم غيرنا سينا بفوتوታት نبل ካብ ኤርትራ ዝመፀ 400 ኩንታል ዝበልዎ 400 ኩንታል ዳርጌጋት ኮይና አርምኒ ካብ ሸራሮ ዝላአኹልና እዩ ኩስሚ መድሃኒ ዓለም ኩስሚ ዘይፈልጥ መቸም ትግራይ ኤርትራውን የለን ኢለ አመን ብፍላይ ናይ ኦርቶዶክሳውያን ገለታት ኮስምስ ፍሉጥ እዩ መድሃኒ ዓለም ገርግስና ከልካ በብኸባቢኡ ታዩ ቤተክርስቲያን ኮይኑ ዓመታዊ ዝኽበር ራእዩ ማለት እዩ ሎሚ ዝነበረ ኣብ ሸራሮ መድሃኒ ዓለም ካብቲ ቀደም ጀሚሩ ካብ ቀደም ቅድሚ ትውግኣት እውን ጀሚሩ ቀደም ህዝቢ ተሓዋዊሱ ዘኽብሮ ዝነበረ መድሃኒ ዓለም ዝረአ ዘሎ ቤተክርስቲያን እዩ ኢሎምና ካብ ኤርትራ ካብ ትግራይ ዝመፁ ካብቲ እዞም ኩለን ኣውቶቡሳት መፅያ ሪኢኹም እውን ሶሻል ሚድያታት ሪኢኹም ኣለኹ ከቢድ ዝበሃል ካብ ብጣዕሚ ፍሉይ ዝኾነ ስምዒት እዩ ነይርዎ እቲ ህዝቢ ኢሎምና ብቪድዮታት እውን ኣሎ ዝኾነ ቪድዮታት ኣሎ ተሪኢኹም እውን ዝኮንኩም ትሪእዎ ኣለኹም ሚድያ እዚ ዓብዪ ኣከባብርኡ ነይሩ ንሽጢ ሕፅር ዝበለ መልእኽቲ ንስማዕ እሞ እቲ ህዝቢ እንታይ ይደሊ ኣሎ ናብ ዝሪ ክንከድ ኢና ታሪካዊት ቪድዮ ኣለትና ተመልከት ትፈል ዝኸበርኩም ህዝቢ ትግራይ እንኳዕ ናብዚ ናይ ሰላምን ሓድነትን ዘብፅሓና እግዚኣብሔር ኣምላኽ መድሃኒና ዓለም እንኳዕ ኣብፅሓና ክብል ይፈቱ ሞራል ዝኸበርኩም ኣቦታት ትግራይ ዝኸበርክንን ኣዴታት ትግራይ ብሓቂ እዚ ዝግለጽ ዘሎ መግለጽታትን ሓሳባትን ኣብዚ ዘብቃሓና ጎይታና መድሃኒና እግዚአብሔር አምላኽ ልዑል ምስጉን ይብፅሓዮ አሜን ሰላም እንተልዩ ኩሉ ኣሎ ሰላም እንተልዩ ኩሉ ኣሎ ምትሕጋዝ ኣሎ ምትሕልላይ ኣሎ ምድጋፍ ኣሎ ንሕና ሓደ ኣካል ሓደ ኣምሳል ወሊድና ተዋሊድና ምቃል መሰንገለ ኢና እሞ ዝኾነ ይኹን እዚ ዝግበር ዘሎ ናይ ሰላም ሃዋህው ብሓቂ ደገፍቲ ኮይንና ንመንግስታትና እውን ንኽልቲኦም ኣብ ክሊ ዝግበር ኩነታት ናይ ሰላም መንገዲ ሓበርቲ ክንከውን ይላቦ ኣፍራታዋዝ ሎማዓንቲ ብዙሕ ሰብ ብዛዕባቶም ሸውዓተ ኣብ ደቡብ ኣፍሪካ ዝተረፉ ሓስባት ከተሓሳስበና ዝግባእ ብዛዕባቶም ዝተመለሱ 3 ኤርትራውያን እንታይ ኮይኖም ተመሊሶም ቁርሲ እንታይ ረኺብዎም ኣብቲ ሃገር ድዮም ማስ እንታይ ገለ ጆ ዝሓዝዎም ነገር ድዩ ዘሎ ትካል ድዮም ገዲፎም ቆልዓ ሰበይቲ ድዮም ገዲፎም ስድራ ቤቶም ድዮም ሒዞሞም ብዛዕባቶም ዝተመልሱ ብዛዕባ ናቶም ጥዕና ኩነተ የእምሮ እዩ ከተሓሳስበና ዘሎ እምበር እቶም ዝተረፉ ዳያ እሶም ትኽክል እዮም እንታይሽኩም ገይሮም ምክንያቱ ኣብዚ ግዜ እዚ ኣብዚ ኩነታት እዚ ካብ ኤርትራ ደውፃካ ዕድል ከዓ ተረኺቡስ ናብ ኤርትራ ዓይንኻ እንዳረኣኻ ክትምለሲ ከመይ ምለስ ኣሽንኳይ እዚኦም ስፖርተኛታት ኮይኖም ንበዓል ሞሮኮ ንኸባቢ ደቡብ ኣፍሪካ ድበፅሑ ይኮነሲ ሰብ ኣብ ትግራይ ርኢኹም ወይኹም ኣብዚ ማዓስከራት በዓል ዓለም ዋጭ ገለ ሓሲሙ እኮ ንኤርትራ ይምለስ ወይ ሰብ ትርእይዎ ኣለኹም ሎምስ ንትግራይ ንኽኣቱ ጥራይ 4,000 እዩ ዘድልየ ደሎ 4,000 ስለዚ ንደቡብ ኣፍሪካ ሰዲዶ ምኻሲ እንታይ ክትገብር ኢኻ ሞ ትምለስ እስያስ ከማን እንደ ሕጂ ምናልባት እገዳ ስለተገበረሉ በዓል ፊሊጶስ እገዳ ስለተገበረሉ ነበር ንፊሊጶስ እንልፎት ነው እስከ ኤሮፓን ዝደዶ ንፊሊጶስ ምለስ ዲያ ምለስ እንክሪዮ መራሒ ቡርኪና ፋሶ ኢብራሂም ትራኦሬ ቡርኪና ፋሶ ንዲሞክራሲ ክትርስዕ ኣለዋ ክብል ገሊጹ ዲሞክራሲ ቀታሊኡ ህዝቢ ቡርኪና ፋሶ ድማ ክርስዕ ኣለዎ ክብል ወታደራዊ መራሕቲ ሃገር ኣብ መንግስታዊ ቴሌቭዥን ኣብ ዘመሓላልፎ ቃለ መሕተት ገሊጹ ኣሎ ቅድሚ 3 ዓመት ብዕልዋ መንግስቲ ስልጣን ዝሓዘ ካፒተን ኢብራሂም ትራኦሬ መብዛሕትኦም ኣፍሪካውያን ስርዓተ ዲሞክራሲ ከም ዘየድልዮም ድሕሪ ምግላጽ ዝርዝር ከይሃበ ቡርኪና ፋሶ እውን ናይ ገዛ ርእሳ ንዓኣ ዝኸውን ኣገባብ ኣለዋ ክብል ገሊጹ ኣሎ እዚ ከምዚ ኢሉ እንከሎ ሰራዊት ቡርኪና ፋሶ ኣብ ልዕሊ ሲቪላት ብሄራዊ
ወታደራዊ ምጽራይ ሓዊሱ ግፍዕታት ይፍጽም ከም ዘሎ ሂማን ራይትስ ዎች ዝሓለፈ ሰሙን ጸብጺቡ ምንባሩ ዝዝከር እዩ እዚ ድማ ኣብታ ምዕራብ ኣፍሪካዊት ሃገር ገበናት ኩናትን ገበናት ኣንጻር ሰብኣውነትን ዝመጣጠን ድሕሪ ምባል እዚ ኣብ ኒውዮርክ ዝመደበር ተቋጻጻሪ ትካል ኣብ ዘውፅኦ ጸብጻብ ኣብ መንጎ ጥሪ 2023 ነሓሴ 2025 ምስ ልዕሊ 450 ሰባት ኣብ ቡርኪና ፋሶን ቢንን ኣይቨሪኮስን ጋናን ማልን ብዛዕባ ዝተፈጸመ ግህሰት ብኣካልን ብቴሌፎንን ድሕሪ ዘካየዶ ዝርርብ እዩ ካብ ጌታቸው ረዳ እንተስ ብዕልኾ እንተስ ብኹልፎ ዝመንጨታ ኮርቻ ስልጣን ግዚያዊ መንግስትነት ዘዓቅማ ብምሽካማ ድሕሪ ዝኹላ ነቕነቕ ሙሉእ ብሙሉእ ግዚያዊ ዲኣ ክትደርቕ 4 መዓልቲ ብቻ ተሪፈንዓ ድሕሪ እዚ ግን እንታይ ይኽፍጠር መን ኢኸ ክገንሕ መን ኢኸ ክመርሕ ዝብል ሕቶ ኣብ ዝቐነ ኣብ ሕልሕ ትግራዋይ ኣሎ መልሲ ዘይብሉ ናትኩም መልስኸ እንታይ ይኾን መልስኹም ኣብ ኮመንት ኣቕምጡ ኢራን ኤርትራ ላይ ከባድ ካርድ መዘዘች በኢትዮጵያ የደረሰ በእኛ እንዲደርስ አንፈቅድም በኢትዮጵያ የኢራን አምባሳደር ስለ ቀይ ባህር የኢራንን አቋም ገለጹ በመካከለኛው ምስራቅ እየተካሄደ የሚገኘው ጦርነት በተለያዩ የዓለም ክፍሎች ሊካሄዱ ከጫፍ ደርሰው የሚመስሉ የጦርነት ስጋቶችን እንደዋጠ ይነገራል ከነዚህ መካከል የኢትዮጵያው ጠቅላይ ሚኒስትር አብይ አህመድ ኢትዮጵያ የባህር በር እንደሚያስፈልጋትና የባህር በር የህልውና ጉዳይ መሆኑን ከገለጹ በኋላ የኢትዮጵያ የነበረውን አሰብን በታሪክ ስህተት ይዛ ከተገነጠለችው ኤርትራ ጋር ከባድ ውጥረት ውስጥ እንዲገባ አድርጓል በዚህም ከጠቅላይ ሚኒስትር አብይ አህመድ ወደ ስልጣን መምጣት በኋላ ሰላም ወርዶ እንዲሁም በሁለቱ ዓመት የትግራይ ጦርነት ወቅት ከኢትዮጵያ ጎን ተሰልፎ እንደነበረ ከሚነገርለት የሻዕቢያ መንግስት ጋር ወደ ጦርነት ለመግባት ከጫፍ የተደረሰ መስሎ የነበረው የኢትዮ ኤርትራ ውጥረት አንዱ ነው ይሄ የሆነው አምባገነኑ የኢሳያስ መንግስት ከኢትዮጵያ የቀረበለትን በጋራ በሰጥቶ መቀበል መርህ እንንቀሳቀስ የሚል ሐሳብን ውድቅ በማድረጉ ነው ታዲያ የኢሳያስ መንግስት ኢትዮጵያ ወደ ቀይ ባህር ተጠቃሚነት አልመለስም በማለት የጦርነት ዝግጅት እያደረገ ቢሆንም ዓለም ግን ድጋፉ ለኢትዮጵያ እያሳየ ቀጥሏል ይህ ከመላው ዓለም ኢትዮጵያ ወደ ቀይ ባህር መመለስ አለባት የሚለው ድጋፍ ቀጥሎም አሁን ተራው በአሜሪካና እስራኤል በጋራ ጥቃት የተከፈተባት ኢራን ጋር ደርሷል ከወር በላይ ለሆነ ጊዜ ጦርነት ውስጥ የምትገኘው ኢራን ጦርነቱን ወደ ቀይ ባህር የማምጣት ፍላጎት አላት እየተባለ በሚገኝበት ተመሳሳይ ሰዓት ኢትዮጵያ ታሪካዊ ስህተቷን አርማ ወደ ቀይ ባህር መመለስ አለባት ማለቷ ትኩረት ስቧል ይህም በኤርትራ በኩል ቅሬታን የሚፈጥር ተደርጎ የተወሰደ ሲሆን ከኢራን ጋር መልካም ግንኙነት እንዳላቸው ሲነገርላቸው ለነበሩት ኢሳያስ ከባድ ድንጋጤን የፈጠረ ክስተት ሆኗል በኒውክሌር ቴክኖሎጂ ላይ የምንሰጠው ውሳኔ እንደ አድዋ ኩራት እንጂ እንደ ባህር በር ጦት ቁጭት እንዲሆን አንፈቅድም ስትል ኢራን ገለጸች ኢራን የኒውክሌር ቴክኖሎጂን የመጠቀም መብቷን ለማንም አሳልፋ እንደማትሰጥና ይህም ለቀጣይ ትውልድ የሚተርፍ የሉዓላዊነት ጉዳይ መሆኑን በኢትዮጵያ የኢራን እስላማዊ ሪፐብሊክ አምባሳደር አሊ አክባር ራዛኒ ተናግረዋል አምባሳደሩ ይህንን ያሉት በትላንትናው ዕለት ከአንድ ሬዲዮ ጋር በነበራቸው ቆይታ ነው አምባሳደሩ በዚህ መድረክ ላይ ሀገራቸው ለምን በኒውክሌር ቴክኖሎጂ ላይ እንደማትደራደር ለማስረዳት የኢትዮጵያን ታሪካዊና ወቅታዊ ሁኔታዎች በምሳሌነት አንስተዋል አንድ ሀገር ይህንን ግድብ አትገንቡ ቢላችሁ እንደማትቀበሉት ሁሉ እኛም ጫናን አንቀበልም ያሉት አምባሳደሩ የኢትዮጵያን የባህር በር መዳረሻ ማጣት እንደ ትልቅ የታሪክ ትምህርት አንስተውታል የቀድሞ መሪዎች በወሰኑት ውሳኔ ምክንያት ዛሬ ኢትዮጵያ ከባህር የራቀች ሀገር ሆና እየተሰቃየች ነው ሲሉ የፖለቲካዊ ውሳኔ ለቀጣዩ ትውልድ የሚተርፍ መዘዝ እንዳለው አስረድተዋል የኢራን ወቅታዊ አቋምም ለቀጣዩ ትውልድ ተጠያቂነትን ባገናዘበ መልኩ የሚመራ መሆኑንም ገልጸዋል የአሁኑ ትውልድ ለቀጣዩ ትውልድ ኃላፊነት አለበት ስለዚህም የቴክኖሎጂ ባለቤትነታችንን ሙሉ በሙሉ ልንተው አንችልም ሲሉም ለቀረበላቸው ጥያቄ ምላሽ ሰጥተዋል በሌላ በኩል ከአሜሪካ የሚቀርቡ የድርድር ጥያቄዎችን ትርጉም የለሽ ሲሉ አምባሳደሩ ገልጸዋቸዋል ጥቃት እየደረሰብህና ህገወጥ ጦርነት እየተካሄደብህ ባለበት ወቅት ስለ ድርድር ማውራት ፋይዳ የለውም ያሉት አምባሳደሩ የኒውክሌር ቴክኖሎጂ ለኃይል ማመንጫና ለሕክምና አገልግሎት የሚውል እንጂ የኒውክሌር ቦምብ አለመሆኑንና አሜሪካ የዲፕሎማሲያዊ ጠረጴዛ 3 ጊዜ ማፍረሷን ጠቁመዋል ኢራን ለዲፕሎማሲያዊ መፍትሄና ለጋራ መከባበር ዝግጁ መሆኗን ገልጸው ሆኖም ማንኛውም ንግግር በአንድ ወገን ጫና ሳይሆን በሉዓላዊነት ላይ የተመሰረተ እንደሆነ አሳስበዋል ናይ 30 ዓመት ናይ ህዝባዊ ግንባር ሓርነት ኤርትራ ክኽበር ዘለዎ እዩ ክዕቀብ ዘለዎ እዩ ከም ተመክሮ እውን ክውሰድ ዘለዎ እዩ ደጋጊመ ኢለ እያ ክውሰድ ዘለዎ እዩ ዕዳምኦም ተሸኪሞም ስኖም ንኺሶም 30 ዓመት ተቃዲሶም ሃገር ዘምፁ ሰባት እዮም ጃት ሕዚ ሓደ ሰባት ርካሽ ኢሉ ኔካን ርካሽ ኢሉ ፕሮፓጋንዳ ካኒ ኢሳስ ይፈትዎ እየ ናሃይለ ወለ ትንሳኤ ከምዚ ግዛዕ ይፈትዎ እየ ግዛዕ ስኡልካ ናይ ቆልዓ ነገር ግዛዕ ዝመስሎም ወለ እቲ ን30 ዓመት ዝገበርዎ ኣብ ጎቦታት ዛሕል ዓሪዶም ኣብ ጎቦታት ናቕፋ ዓሪዶም ሃገር ከምፁ ዝኸፈልዎ ዋጋ ብምንም መንገዲ ክራስሕ ይብሉ ብምንም ተኣምር የረካም ከም ተመክሮ ክወሰድ ኣለዎ ኣነ እኮ ነግረካ እኮ ግዜ ክረክብ ከለኹ ኣስመራ ከይደ ናይ ህዝባዊ ግንባር መፅሓፍቲ ሃገር ንምምፃእ ዝተጠቐምሉ መፅሓፍቲ ዝኸድዎ መንገዲ ኩሉ ክወርሶ እየ ኮ ኢለካ ምንም ቀጭቀጭ ዘብሎ ዝሕርሮ ታዲኡ ይሕርሮ እምበር ተመክሮ ክወስዶ እየ ኢለ እዚ ማለት
ኢሳያስ አፈወርቂ ፍሉይ ኣፍቁረት ስለ ዘለኒ ብዛዕምዛዕ ኣይኮነን ትዝሰርሖ ስራሕ እየ ዘለኹ ትዝሰርሕዎ ስራሕ ኣብ በረኻ ኮይኖም ክዕቀብ ኣለዎ ክኽበር ኣለዎ ሓደ ሕዚ ብርጌድ ንሓመድ ኣለዉ ኣብ ወፃኢ ኮይኖም መዓት ናይ ኢሳያስ ኣፈወርቂ ከምዚ ግዛዕምዛዕ ናበሉ ቲክትኒ ገለመለ ዝዛረቡ ሰባት ኣለዉ ኣነ ንሶም እዝኒ የዎም ኢለካ ኣለኹ እቲ ስራሕ ዝተሰርሐ ሰራዊት ከመይ ጌርካ ትሃንፅ ህዝቢ ከመይ ጌርካ ተንቀሳቐስ ዲፕሎማ ከመይ ጌርካ ትመርሕ ተኡ ዝነበረ መሪሕነት ናይ ስሳታት ናይ ህዝባዊ ግንባር ንሱ ዘይተደነቐስ መን እዩ ናሱ ሰላም ይህ መልእክት ለኢፌድሪ መንግስት እንዲደርስ ሼር ኮፕሊንግ እያደረጋችሁ አድርሱልኝ። ለኢትዮጵያ መንግስት ማስተላልፈው መልእክት ሻዕቢያ የትግራይን የኢትዮጵያን ድንበር አቋርጦ በቲፒኤልኤፍ ጋባዥነት ሸራሮ ሙሉ ለሙሉ ኃይሉን አስገብተዋል። መንግስት ምን ያደረገ ነው? ምናልባት የመንግስት ምላሽ ምን ይሆናል አብረን የምናየው ጉዳይ ነው። በአጠቃላይ ግን የሻዕቢያ ሰራዊቶች በርከት ያሉ የኤርትራ ወታደሮች ከትናንት ጀምሮ እስከ ዛሬ በሸራሮ መንገዱ ክፍት ተደርጎላቸው በባስ እየተጫኑ እየገቡ ይገኛል። ያ የከሰረ የከሸፈ የደከመና የጠፋ ቲፒኤልኤፍና የህግደፍ ስርዓት አንድ ላይ በመዋቅር አቲዩሽ ወይም አቢዩዝ አድርጎ ኢትዮጵያን ለማፍረስ ትግራይን ወጣቱን ለማዳከም ለመጨፍጨፍ ለመበታተን ኤርትራን ለማድቀቅ ሆን ብሎ ተነስቶ እነሱ እየሰሩ ይገኛሉ። መንግስት ምናልባት ትንሽ የዘገየ ይመስለኛል። በአስቸኳይ ከትግራይ ውስጥ ሻዕቢያ እንዲወጣ መንግስት አስፈላጊውን የሆነ እርምጃ ወስዶ ትግራይና በትግራይ ዙሪያ አካባቢ ደንበሮች ያሉ የሻዕቢያ ሰራዊትን እንዲያወጣ እያልኩኝ መልእክቴን ለማስተላለፍ እገደዳለሁ። ምክንያቱም የትግራይ ህዝብ ሻዕቢያን ማየት አይፈልግም። የትግራይ ህዝብ ኤርትራ አውሬ ሰራዊት ማየት አንፈልግም። መረቷል፣ ሰልችቶታል። እምቢ አንዋጋም፣ ጦርነት አንፈልግም ብሎ 67 ሺህ የሚሆኑ የትግራይ ወጣቶችን ትግራይን ጥሎ ወደ ተለያዩ የኢትዮጵያ ክልሎች መጥተዋል። አሁን ያ ወጣት እንደ ክህደት አድርጎ ራሱን ቲፒኤልኤፍን ስላየ ሻዕቢያ ትግርኛ ተነጋሪ ናቸው፣ ወንድሞቻችን ናቸው፣ ዘመዶቻችን ናቸው ብሎ ሻዕቢያን ጋብዞ ሸራሮ የዛላምበሳ መንገድን ክፍት አድርጎ ወደ ሸራሮ እንዲገባ አድርገዋል። መንግስት ምን እያስብክ ምን እያደረክ ነው? ይህ መልእክት ላንተ ነው። መልስ ደግሞ የመንግስት ይሆናል። ሚኒስተር ጉዳያት ወፃኢ ኣሜሪካ ንትግራይ ሓዊሱና ብሓሙሽተ ክልላት ኢትዮጵያ ትጓዓዝ ዝብል መጠንቀቕታ ኣውፅኦም ኣብዘን ዝተገለጸ ክልላት ልዑል ናይ ፀጥታ ሓደጋ ከም ዘሎ ድማ ተንቢሆም ሚኒስተር ጉዳያት ወፃኢ ኣሜሪካ ዕጥቃዊ ግጭት ገበን ጭውያ ሓዊሱ እናወስኺ ዝኸይድ ዘሎ ስጋታት ፀጥታ ብምጥቃስ ደረጃ 4 መጠንቀቕታ ኣውፅኦላ እቲ ላዕሊ ሓደጋታት ፀጥታ ዘጋጥሞም ዘሎ ከባቢታት ብምባል ዜጋታት ኣሜሪካ ኣብዘን ክልላት ካብ ብምጓዓዝ ሙሉእ ብምሉእ ክቆጠበ ተሓሳሲቦም እዞም ከባቢታት ብቐጻሊ ዕጥቃዊ ግጭታት ፖለቲካውን ብሄራውን ዓመፅ ከምውን ብሰፊሕ ዘይውሕስነት ዝተሃሰዩ ኮይኖም ኩነታቶም ብዘይ መጠንቀቕታ ብቕልጡፍ ክበላሾ ከም ዝኽእል እቲ ሓበሬታ ገሊፆም